ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማሊ ኣብ መንጎ ክለባት ቸልሲን ፓሪስ ሴን ጀርማን ንዝነበረ ግጥም ርብዒ ፍጻሜ ሻምፒዮንስ ሊግ ደቂ ኣንስትዮ ኤውሮጳ ዘምርሑ ዝነበሩ ደገፍቲ ፒኤስጂ ርችትን ካራን ዕጸ ፋርስን ሒዞም ከም እተረኽቡ ፖሊስ ከተማ ለንደን ሓቢሩ። ብመሰረት ሓበሬታ ፖሊስ ለንደን፣ እቲ ርችት፣ ዕጸ ፋርስ፣ ካራን ካልእ ጎዳኢ መሳርሒታትን ኣብ ሓንቲ ንደገፍቲ ፒኤስጂ ጽዒና ዝነበረት ኣውቶቡስ ዝተረኽበ ክኸውን ከሎ፣ ሓደ ካብቶም ተሳፈርቲ ኣብ ትሕቲ ቁጽጽር ኣትዩ። ብጀካዚ ካልኦት ደገፍቲ እታ ጋንታ ንመእተዊ ማዕጾ ናይቲ እቲ ግጥም ዝተኻየደሉ ስታድዮም ኪንግስ ሚያዶው ከም ዘዕነውዎ እውን ተፈሊጡ ኣሎ። ብድሕሪ እዚ ዕግርግር ኣብ ዝተገብረ ግጥም ቸልሲ 2-0 ተዓዊታ ወጽያ። ተጻዋታይ ማንቸስተር ዩናይትድ ዝነበረ ዋይን ሩኒ፣ ሊቨርፑል ሻምፒዮን ፕሪምየር ሊግ ኮይና ንኽርኢ ዘኽእል ተጻዋርነት ከም ዘይብሉ ገሊጹ። ሩኒ ከም ተጻዋታይ እተን ቀንዲ ጸላእቲ ሊቨርፑል ዝኾና ኤቨርተንን ማንቸስተር ዩናይትድን መጠን ዓወት ሊቨርፑል ከም ዘይወሓጠሉ ብምግንዛብ፣ ሲቲን ሊቨርፑልን ንዋንጫ ፕሪምየር ሊግ ክተሓናነቓ ብዓይንኻ ካብ ምርኣይ ኣብ ካልእ ሃገር ምህላው ወይ ምንባር ዝበለጸ ኢሉ። ሩኒ ብተወሳኺ ንኤቨርቶናውያን ከም ዓወት ሊቨርፑል ገይሩ ዘሕመና የለን ድሕሪ ምባሉ፣ ካብ ሊቨርፑል ሲቲ ዋንጫ ፕሪምየር ሊግ ከተልዕል ከም ዝመርጽ ኣገንዚቡ። ሩኒ ኣብ መወዳእታ ሊቨርፑል ኣብ 2005 ዝዓተርዋ ዋንጫ ሻምፒዮንስ ሊግ ኤውሮጳ ክሳብ ሕጂ ይዛረቡላ ኣለዉ። ሕጂ ድማ ሻምፒዮን ፕሪምየር ሊግ እንተ ደኣ ኮይኖም ንተወሳኺ 10 ወይ 15 ዓመታት ክልፍልፉላ እዮም ብምባል ካልእ ሊቨርፑል ክትዕወት ዘይደለየሉ ምኽንያት ዘርዚሩ። ኣብ ዜናታት ምስግጋር፣ ቸልሲ ንማውሪዚዮ ሳሪ እንተ ደኣ ቀሊዓቶ፣ ንኣሰልጣኒ ወልቭስ ኑኖ ኢስፒሪቶ ወይ ድማ ንክለብ ደርቢ ዝዕልም ዘሎ ኣከፋፋሊኣ ዝነበረ ፍራንክ ላምፓርድ ክትቆጽሮም እያ ይበሃል ኣሎ። ማንቸስተር ዩናይትድ ንተኸላኻላይ ሌስተር ሃሪ ማጓየር ብ65 ሚልዮን ፓውንድ ኣብ ኢዳ ከም እተእትዎ ተኣማሚና ከም ዘላ ክግለጽ እንከሎ፣ ሊቨርፑል ድማ ንናይ ክንፊ ኣጥቃዓይ ክለብ ቸልሲ ካሉም ሁድሰን ኡደይ ንምዕዳግ ኣብ ዝግበር ዘሎ ቅልሲ ምስ ክለባት ባየር ሙኒክ፣ ቦሩስያ ዶርትሙንድ ከም እተጸንበረት ተፈሊጡ። ወዲ 27 ዓመት ኣከፋፋሊ ክለብ ቶተንሃም ክሪስታይን ኤሪክሰን ናብ ማድሪድ ከቕንዕ እዩ ተባሂሉ ኣብ ዝውረየሉ ዘሎ እዋን፣ ፓሪስ ሴን ጀርማን ንኣከፋፋሊ ማን ዩናይትድ ኣንድሬ ሄሬራ ናብ ፈረንሳ ንምምጻእ ትሰርሕ ከም ዘላ እውን ተሓቢሩ። ደጋፊ ኣርሰናል ምዃኑ ዝገለጸ ተጻዋታይ ባየር ሙኒክ ዴቪድ ኣላባ ናብ ስታድየም ኤሚሬትስ ንምግዓዝ ድሌት ከም ዘርኣየ ተቓሊሑ። ማድሪድ ንሃዛርድ ንምፍራም እንተዘይቀኒዕዋ፣ ቆላሕታኣ ናብ ናይ ክንፊ ኣጥቃዓይ ክለብ ዌስትሃም ፊሊፕ ኣንደርሰን ከተዝውር እያ። ማንቸስተር ሲቲ ንወዲ 16 ዓመት ኣከፋፋሊ ፖርቱጋላዊት ክለብ ቤንፊካ ሮናልዶ ካማራ ዓይና ከም ዘውደቐትሉ ዝተነግረ ክኸውን ከሎ፣ ቸልሲ ድማ ንኣርጀንቲናዊ ኣጥቃዓይ ጎንዛሎ ሂጉዌን ኣብ ክንዲ ዝመጽእ ዓመት እንኮላይ ትጥቀመሉ፣ ኣብ ዝመጽእ ክራማት ብእዋና ናብ ኣደ ክለቡ ዩቬንቱስ ክትመልሶ ምዃና ተሓቢሩ። ኣጥቃዓይ ኢንተር ሚላን ማውሮ ኢካርዲ ኣብ ዝመጽእ ናይ ምስግጋር መስኮት ብ43.4 ሚልዮን ፓውንድ ናብ ማድሪድ ወይ ናብ ዩቬንቱስ ከቕንዕ እዩ እውን ተባሂሉ። ብጀካዚ ሪያል ማድሪድ ስሙ ምስ ሊቨርፑል ተኣሳሲሩ ዝጸንሐ ወዲ 17 ዓመት ብራዚላዊ ኣከፋፋሊ ክለብ ፍላሚንጎ ራይኒር የሱስ ክብረ ወሰን መሸጣ ኮተቴ ተጻወትቲ ሰቢራ ብ60.5 ሚልዮን ፓውንድ ኣብ መዝገባ ክተእትዎ ተዳልያ ከም ዘላ ተነጊሩ። ተጻዋታይ ሃገራዊት ጋንታ እንግሊዝ ከምኡውን ክለባት ማንቸስተር ሲቲን ሳንደርላንድን ዝነበረ ኣዳም ጆንሰን ሎሚ መዓልቲ ካብ ቤት ማሕቡስ ተፋንዩ። ምስ ትሕቲ ዕድመ ጓል ኣንስተይቲ ንጾታዊ ርክብ ዝምልከት ዛዕባ ብምዕላሉን ነታ ጓል 15 ቆልዓ ድማ ብምስዓሙን ተኸሲሱ 6 ዓመታት ተፈሪድዎ ኣብ ቤት ማእሰርቲ ዝጸንሐ ወዲ 31 ዓመት ጆንሰን 3 ዓመታት ድሕሪ ምሕባስ እዩ ካብ ቤት ማእሰርቲ ሓራ ኮይኑ። ጆንሰን ዋላ እኳ ካብ ቤት ማእሰርቲ ነጻ እንተተለቐቐ ብቐረባ ምክትታል ክግበረሉ ምዃኑ ግን ተፈሊጡ። ጆንሰን ብተወሳኺ ሰብ ኣብ ዘይብሉ ንብሕቱ ናብ ጓል 4 ዓመት ጓሉ ከይቀርብ ተኣጊዱ ኣሎ። ተጻወትቲ ማንቸስተር ዩናይትድ ዝኾኑ ኣንቶኒዮ ቫሌንሽያን ማቴዮ ዳርሚያንን ክብረ ወሰን ብምሓዝ ስሞም ኣብ መዝገብ ጊነስ ኣስፊሮም። እዞም ክልተ ተጻወትቲ ክብሪ ክላበሱ ዝኸኣሉ ካብ ናይ ኩርናዕ ቅላዕ ኣብ ውሽጢ 60 ካልኢታት ሽዱሽተ ጎላት ከቑጽሩ ብምኽኣሎም እዮም። ወዲ ጋንትኦም ፍሬድ እውን ነዚ ክብሪ ክቋደሶ ፈቲኑ እኳ እንተነበረ፣ ነቲ ተታሒዙ ዝጸንሐ ናይ ኣርባዕተ ጎላት ክብረ ወሰን ግን ክበጽሖ ኣይከኣለን። ቫሌንሽያ ኣብ ዝመጽእ ክራማት ካብ ዩናይትድ ክፋኖ ምዃኑ ዝተፈልጠ ክኸውን ከሎ፣ ኣብዚ ዓመት ስፖርት ሽዱሽተ ግዜ ጥራይ ተሰለፈ ዳርሚያን ድማ ናብ ኢጣልያ ክምለስ ከም ዝደሊ ገሊጹ ነይሩ እዩ። ላዕለዋይ ፈጻሚ ክለብ ካርዲፍ ኬን ሹ ወኪል ኤሚልያኖ ሳላ ማለት ዊሊ ማካይ ኣፈራሪሑኒ ብምባል ናብ ፖሊስ ከሲሱ። ኬን ሹ እቲ ኣብ ዝሓለፈ ወርሒ ጥሪ ኤሚልያኖ ሳላ ቅድሚ ብሓደጋ ነፋሪት ህይወቱ ምስኣኑ ካብ ፈረንሳዊት ክለብ ናንተስ ናብ ክለብ ካርዲፍ ንምስግጋሩ ወኪሉ ኮይኑ ዝዓየየ ማካይ ብድሕሪ ሞት ሳላ ብተደጋጋሚ ናብኡን ናብ ካልኦት ሓለፍቲ ክለብ ካርዲፍን እናደወለን ብኣካል እናረኸበን ከም ዘፈራርሖ ብምግላጽ ንህይወተይ ይሰግእ እየ ብምባል እዩ ጥርዓኑ ኣቕሪቡ ዘሎ። ፖሊስ እንግሊዝ ነቲ ጥርዓን ብምቕባል ንማካይ ኣብ ትሕቲ ቁጽጽር እኳ እንተየእተዎ፣ መርመርኡ ግን ድሮ ጀሚሩ ከም ዘሎ ኣፍሊጡ። ማካይ ካብ መሸጣ ሳላ 10 ሚእታዊት ማለት 2 ሚልዮን ፓውንድ እቶት ከም ዝነበሮ እዩ ዝግለጽ። ጆን ቤንቲንግ ዝተባህለ ኣባል ኩባንያ ቤስት ቤቲንግ ኣብ ልዕሊ 2234 ውልቀ ሰባት ብዝገበሮ መጽናዕቲ ኣብ ፕሪምየር ሊግ ሕጂ ካብ ዝነጥፋ ዘለዋ 20 ክለባት ደገፍቲ ኣርሰናል ብዝወሓደ ደረጃ ንበዓልቲ ሓዳሮም ዘሽክዑ ኮይኖም ተረኺቦም። ብመሰረት ውጽኢት ናይቲ ጆን ዝገበሮ መጽናዕቲ ካብ ሰዓብቲ ኣርሰናል 32 ሚእታዊት ጥራይ ንመጻምድቶም ዘታልሉ ክኾኑ እንከለዉ፣ ደገፍቲ ሃድልስፊልድ ብዝለዓለ ደረጃ ማለት 69 ሚእታዊት ንመጻምድቶም ዘሽክዑ ወይ ብኻልእ ኣዘራርባ ብብዝሒ ካብ ሜድኦም ወጺኦም ዝጻወቱ ኮይኖም ተረኺቦም። ካብ ካልኣይ ክሳብ 10ይ ደረጃ ዝተሰርዑ ደገፍቲ ማንቸስተር ሲቲ 67፣ ሳውዝሃምፕተን 66፣ ፉልሃም 65፣ ብራይተንን ቦርንማውዝን 62፣ ኒውካስልን ቸልሲን 59፣ በርንሊ 57፣ ወልቭስ ድማ 56 ሚእታዊት ኣብ ርእሲ ሓዳሮም ምስ ካልእ ቀንጠብጠብ ይብሉ። ካብ መበል 11 ክሳብ 19 ንዘሎ ዝተረፈ ደረጃ ምስ ንርኢ ድማ ደገፍቲ ቶተንሃምን ዋትፎርድን 52 ሚእታዊት፣ ማንቸስተር ዩናይትድ 44 ሚእታዊት፣ ሌስተር ሲቲ 43 ሚእታዊት፣ ዌስትሃም 40 ሚእታዊት፣ ሊቨርፑል 39 ሚእታዊት፣ ኤቨርተን 36፣ ክሪስታል ፓላስን ካርዲፍን 35 ሚእታዊት ኣብ ሓዳሮም ጽኑዓት ኮይኖም ኣይተረኽቡን። ጆን ቤቲን ኣብ መወዳእታ ድሕሪ ሕጂ ደቂ ኣንስትዮ ንሓዳር ወይ ንዕርክነት ክትውስና እንከለኽን ብቐዳምነት ክትምልስኦ ዘለክን ሕቶ መጻምድትኽን ነየናይ ጋንታ ከም ዝድግፍ ምርግጋጽ ክኸውን ኣለዎ ክብል ማዕድኡ ለጊሱ። እዚ ጆን ዝበጽሖ መደምደምታ ሓቅነት ይህልዎ ዶ ኸውን? ዝኸበርኩም ተኸታተልትና፣ ዝኾነ ስፖርታዊ ሕቶታት እንተ ደኣ ኣለኩም ኮይኑ፣ ሕቶኹም ብኢንቦክስ ናብ ስፖርት ኢዝ ማይ ወርልድ ስፖርት ዓለመይ ናይ ፌስቡክ ፔጅ ከተቕርቡ ትኽእሉ ኢኹም። እቲ ሕቶታት በብዝመጾ ድማ ብፌስቡክን ዩቱብን ክንምልሰልኩም ኢና። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።